سلام كبرات تخاتلتي نحجاب استدالو زيناتات دحرنا ويح عامتات كاب مأسرت تفتيحهم زلوه إيرتراويان أو كينات إيتيبيا سلام كله تسفهم هلا ومقلاصو مقاله كان أتينا زبله جنرال إيتيبيا دكتور دبرتسين بزعبة متأتاو إيسياسة فوركن إيرتران كم دما بزعبة كينات إيتيبيا زرقي هو زل صحف بعلا كورونا تتحيزا هي وتزسان الدرافتن كالإنزي دهسس كخوانيو أبزا channel دماناي وتر تخاتلتن مخان سابسكرايب كتقبر بخبري عدمكم كاب شومنت كسب 10 عامتات اب ግብጽ ተኣሲሮም ዝጸንሑን ናይ ምጥራዝ ሓደጋ ኣጋጢሞም ዝነበሩን ክልተ ኤርትራውያን ስደተኛታት ተፈቲሖም ብምትሕባር ኤርትራውያን ናብ ሳልሳይ ሃገር ዝኾነ ካናዳ ተሰጋጊሮም እዞም ዓለም ተስፋይን ክብሮም ኣድሓኖምን ዝተባሃሉ ኣብ 2012 ከም ድማ 2014 ኣብ ትሕቲ ቀይዲ ዝኣተው ኤርትራውያን ናብ ሎሚ ኣብ ዘውግሕ ለይቲ ናብ ካናዳ ከተማ ቶሮንቶ ከም ዝኣተው ንጉዳዮም በቀረባ ክከታተሉ ዝጸንሐ ግሎባል ባይቶ ይኣክል ዝበሃል ምንቅስቃስ ኣብ ዘውጽኦ መግለጽ حابيرو كمزلو مع كنزينا BBC أقالحو أب قبصي أبل قناطر تباهيلو زصوع بيت مأسرتي تحيرهم زصنحو عالم تسفاين كبرهم أدحانومن أبور حمس كرم كل التشحن عيسران حدن سب مزق قبصي ناب إيرترا كترزوهم ملؤ مدلوات كوا وديهم تنبرو من قصقاس جلوبال بايتو يأكلن كالوت تطابقت السب أو مسالاتن بزقبرو وقوسقاس كم متقراس كم زدحانو تاقاليص الله أب تقوان أمنستي انترناشنال زبال تطابق السب أو مسالات زخونة تكال كي ترفه عالمن كبرو من ناب إيرترا كي ترزون من قصت قبص تمحصينو نيريو اتي جلوبال بايتو اكل زبال منقصقاس نمفتح زم اسرات ملكيتو لومي ابزوص مغلصي نتي حزبنا زغبرو زي حلال صعرتات بمحبراو ميديا بتويتر بزتفلالي صحفات بسلامو سيلفي بغنزباو لكسي وزترفه غيزيهم كاي قطبكم جباهم كاي بقاكم نزغبركم استواصو بشم عالم تسفاين كبروم ادحانومن كبزبل مسغانا يبصحكم إلى ات مغلصي بمصعب اتوم ايرتراويان سدتنياتات اب كندا مساتو بمسرت حقتات كندا نزتوسن معلتات توشبهم كم تصنح بمقلاص مسغانا نمهاب كساب زاخلو كلهم مع كان زينا كتعقوسنا بتحتنا نحت الدما إلهم علو عالمن كبرمن ناب كندا نخساغاغرو اب كتما تورونتو زركبو ايرتراويان محبركم كوم دمان ريسيتلمنت زملكت فقد كنداويان يونيتراويان كونسل مس ايرتراويان محبركم تورونتو لعل صعر كم زغبرو اتحبريتا يرد عالمن تسفاين كبرم ادحانومن كلتيهم حتى تعقبا خوينم عالم اب 2012 كبرم كا اب 2014 اب تحت قيد كم زاتون زغرب لهم كس كم زيلن قدام زكاتاتلو تطابقت السب او مسالات اندا تزاربون كلويم كاب شومن تكسب 10 عامتات تأثيرهم زصنحو كينات حد إثيوبيا سلامو فتح كركبو تسفا مركبو خمز حقوسا وانا صحفو ودو حورات هاجرات غاليصو أنطونيو غوتيريز لومي ابزوص مغلصي مثل علواي وكيل حبرة افريقيا اب قرن افريقيا بريزيدنت نيجيريا نبر اولساغان اباسانجو كم استراخبن منغست إثيوبيان حوحاتن سلام عدل ذهب غبراو صعرتات يكايدو አለው ኢሉ ከም ዝገለጸሉ ጠቂሱ ድሕርቲ ኣብ ኢትዮጵያን ዝተረፈ ክፋል ናይቲ ዞባን ሚልዮናት ዝጸለወ ንልዕሊ ዓመት ዝቐጸለ ዕጥቃዊ ግጭት ሕጂ ሰላም ንምስፋን ክረጋገጽ ዝኽእል ጻዕርታት ምህላው يحقوسن كبلون غوتيرس تزاريبلا كلتيهم تጻባቱ ወገናት ስምዕ ምቁራጽ ተጻቦታት ክገብሩን غوتيرس ጸዊዕላ ኣብዚ ሓለፈ ሰሙን ፍሉይ ልኽ ሕብረት ኣፍሪቃ ኣብ ጉዳይ ኩናት ሓድሕድ ኢትዮጵያ ዝኾነ ፕሬዝደንት ናይጄሪያ ነበር ኦሉሴጉን ኦባሳንጆ ናብ ትግራይ ብምኻድ ምስ መራሕቲ ሕወሓት ተወሳኺ ዝርብ ከም ዘካየደ ተገሊጹ ምንባር ይዝከር እቲ ንክልቲኦም ተጻባቱ ወገናት ንምትዕራቕ ዝጽዕር ዘሎ ኦባሳንጆ ቅድሚ ሒደት ኣዋርሕውን ብውሕዱ ክልተ ግዜ ናብ መቐለ ብምኻድ ምስ መራሕቲ ትግራይ ተራኺቡ ምንባር ይዝከር እዩ غوتيرس ኣብ ገለ ከባቢታት ኢትዮጵያ ዝቕጸል ዘሎ ወተሃደራዊ ስርሒታት ነቲ ዝውሰድ ዘሎ ናይ ምትእማን ስጉምታት ከየተዓናቕፎ ስግኣት ከም ዘለዎ ገሊጹ ውድብ ሕቡራት ሃገራት ኣብ ኢትዮጵያ ንዝግበር ንኹሎም ወገናት ዘሳትፍ በቲ ሃገር ዝምራሕ ልዝብ ሰላምን ጸጥታን ናይ ዕርቂ መስርሕን ክድግፍ ድሉ ኣሎ ክብል እውን ቃል ኣትየላ በቲ ኣብ ዝተፈላለዩ ቦታታት ኢትዮጵያ ዘሎ ሰብኣዊ ኩነታት ከም ዝተሸቐለ ብምሕባር ድማ ኩሎም ወገናት ንሃገራውን ዓለም ለኻውን ናይ ሰብኣዊ ረድኤት ጻዕርታት ክድግፉን ከተሓባበሩን ተማሕጺኑ እዚ ከምሲሉ እንከሎ ድማ ዋና ጸሓፊ ውድብ ሕቡራት ሃገራት أنطونيو غوتيريز مس أبو منبر لؤلاو بيت مخر السودان جنرال عبد الفتاح البرهان تراخيبو بزعبتهم كم عقاب سلام أب سودان زركوب سراويت إثيوبيا كم زتية تجليتو بتيام من جزم كل التسبب سلطان زت جبر ركب أتم سراويتنا إثيوبيا كاب سودان كوتسو أب سمع تبص يحزل لخوينو أنطونيو غوتيريز كاب بخلاص سراويت عقاب سلام كتكو تسمامي الله جنرال عبد الفتاح البرهان دما نتي سراويت عقاب سلام كقط مزخل زخونة بدوهات كقلد دلو كم زل حبيرو كم زفلت أب زوان مسدوب سودان أب زدوب أبي أب زبال كبابي أستاد حموش شحن 326 سراويت إثيوبيا زركبوهم ناي ودو حورات هاجرات عقاب سلام يم زركبو
ኣብ ኢትዮጵያ ምክትል ሓለቓ ስታፍ ዝኾነ ጀነራል ኣበበው ታደሰ ናብ ትግራይ ዝቐንዐ ኩናት ገና ከም ዘይተዛዘመ ዘሎን ንመቐለ ከኣትዉ ምዃኖምን ተዛሪቡ። ጀነራል ኣበበው ታደሰ ምስ መንግስታዊት ማዕከን ዜና ፋና ኣብ ዝገበሮ ቃለ መሕትት ብዛዕባ እቲ ናይ ትግራይ ኩናትን ከምኡ'ውን ሰራዊት ፌደራል ናብ ትግራይ ከይኣቱ ዝሓለፈ ውሳነ ኣመልኪቱ ሕቶ ኣብ ዝቐረበሉ ቀዳማይ ምዕራፍ ተዛዚሙ ማለት ቃል ብቓል ካልኣይ ምዕራፍ ኣሎ ማለት እዩ። መቐለ ትግራይ ግዝኣት ናይ ኢትዮጵያ እዩ ክንኣት ወይና ዝኾነ ጠጠው ዘብለና የለን ጸላኢ ክንድምስሶ ኢና እዚ ጠቕሊሉ ዘካትዕ ነገር የብሎን ህዝቢ ኢትዮጵያ ከዓ ነገራት ከም ዝተወደአ ገይሩ ክወስዶ የብሎን ኣይተወደአን ኣሎ በዚ ሸነህ በዚ ቅማነት ዝበሃል ድሕሪ ሕጂ ኣይሰርሕን እዩ ናይ ግዜ ጉዳይ እዩ ሓደ ዓብ ጉዳይ ዓብ ጸላኢ ስለ ዘለና እምበር እዚ ናይ ግዜ ጉዳይ እዩ ክጠፍኡ ኣለዎም ብምባል እዚ ጀነራል ሰራዊት ፌደራል ናብ ትግራይ መቐለ ከኣትዉ ምዃኖም ንኻልኦት ዕጡቓት እውን ክድምስሱ ከም ዝኾኑ ተዛሪቡ ዘሎ። ፕሬዝዳንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ሎሚ 20 ጥሪ 2022 ኣብ ሓንቲ ዘኣፍሪካ ሪፖርት እትበሃል መርበብ ሓበሬታ ብዛዕባ ናይ ትግራይ ኩናት ኣመልኪቱ ኣብ ኢትዮጵያ ሰላም ንምርካብ ኤርትራ ካብቲ ጸወታ ክትወፅእ ኣለዋ ብዝብል ኣርእስቲ ኣብ ዘርግሖ ጽሑፍ ብዛዕባ ምትእታው ኤርትራ ኣብ ናይ ኢትዮጵያ ኩናትን ሰላም ክመጽእ ክግበር ዘለዎ ኣመልኪቱ ጽሒፉ ኣሎ። ዶክተር ደብረጽዮን ኣብቲ ጽሑፉ ኤርትራ ድሕሪ ናጽነታ ኣብ ዝሓለፈ 30 ዓመታት ኣብ ዝተፈላለየ ኣህጉራዊ ግጭታት ብምስታፍ ካብ ንኣሽቱ ሱዳን የመን ጅቡቲ ዝግበር መለዋወጢ ተኽሲ ናብ ሙሉእ ኩናት ምስ ኢትዮጵያ ኣትያ ነይራ ዞባዊ ሽግራት ምፍጠራ ከዓ ንገለ ዓመታት ከቢድ እገዳ ኣስዒቡ ድሕሪ ምባል ዶክተር ደብረጽዮን ኤርትራ ኣብ ትግራይ ዓሰርተታት ኣሽሓት ዜጋታት ዝሰኣነት ምእንቲ ሃገራዊ ዕላማ ዘይኮነ ኢሳያስ ኣብ ኢድ ተጋሩ በፂሕዎ ዝበሃል ጌጋታት ሕነ ንምፍዳይን ናይ ዞባ ሓያል ንምዃንን ድሕሪ ምባል ኢሳያስ ኣብ ኢትዮጵያ ከምኡ ድማ ብዓብዩ ኣብ ዞባ ከም ድሌቱ ንምዃን ትግራይ ኣብ መንገዱ ጠጠው ከም ዝበለት ገይሩ ከም ዝርኢ ናይ ኣምሓራ መስፋሕፋሕቲ ኤሊት ኢሉ ዝገለጾም ድማ ንትግራይ ከም ዕንቅፋት ናይ ኣህዳውነት ገይሮም እዮም ዝርእይዋ ክብል እንከሎ ኤርትራ ኣብዚ እዋን ገለ ክፋል ሰሜናዊ ምዕራብ ትግራይን ምብራቕ ትግራይን ትቋጻጸር ኣላ ክብል እውን ጽሒፉ ኣሎ። ዶክተር ደብረጽዮን ቀጺሉ ኢሳያስ ምስ ናይ ኣምሓራ ኤሊትን ኣብን ዝገበሮ ልፍንቲ ኣንጻር ትግራይ ዝቐንዐ ወተሃደራዊ ልፍንቲ ኣብ ውሽጢ ኢትዮጵያ ክህሉን ሕወሓት ንምጥፋእን ትግራይ ከም ፖለቲካዊ ሓይሊ ካብ ኢትዮጵያ ንምእላይን ዝደሊ ዘሎ ድሕሪ ምባል ኢሳያስ ኣብዚ ዞባ ገባርን ሓዳግን ክኸውን ሕልሙ ናይ ትግራይ ወተሃደራውያንን ናይ ጸጥታን ኤሊታት ቀቲሎሞ ኣብ ሜዳውን ሲዒሮሞ እዮም ኢሉ ይሓስብ ብምዃኑ ከምኡ ድማ ትግራይ ኣብ ምምስራቱ ዓብ ተራ ዝተጻወተት ናይ ሕብረተሰባት ፌደራል ኣካይዳ ክድምስስ ዝደሊ ብምዃኑ እዩ ኣብ ልዕሊ ናይ ትግራይ ወተሃደራውያንን ጸጥታውያንን ኤሊት ቂም ዘለዎ ኢሉ ኣብዚ ጽሑፍ ዶክተር ደብረጽዮን ኣብ መንጎ ኢሳያስን ናይ ኣምሓራ ኤሊትን ዘሎ ልፍንቲ ስግንጢር ነገሩ በታ ሓደ ወገን እቶም ናይ ኣምሓራ ኤሊት ሕወሓት ንናጽነት ኤርትራ ባሪኻ ኢሎም ይሓስቡ ብምዃኖም ዝቁጥዑ ኮይኖም በታ ሓደ ወገን ከዓ ናይ ውሽጢ ሃገር ኣሸጋሪ ተጻራሪ ንምጥፋእ ምስ ኤርትራ መልፋኖም ይክብል እንከሎ ዶክተር ደብረጽዮን ናብ ጽሑፉ ኣብ ልዕሊ ኣብይ ኣሕመድ መፍራሕ ወይ ምጥቃም እገዳ ናብ ናይ ዘተ ጣውላ ንምምጽኡ ጽልዋ ክህልዎ ተኽእሎ ከም ዘሎ ኣብ ልዕሊ ኢሳያስ ግና ኣብ ኢትዮጵያ ምትእታው ከይቅጽል ዕንቅፋት ዝኾነ ሓያል ስጉምቲ ምስ ዝውሰድ እዩ ናይ ኢትዮጵያ ግጭት ሰላማዊ ፍታሕ ክረክብ ዝሕግዝ ዕድል ክህሉ ዝኽእል ክብል እዩ ጽሒፉ ዝርከብ። ኣብ ሃገረ ቼክ ሪፐብሊክ በባህላዊ ሙዚቃ ትፍለጥ ድምፃዊት በፍታዋ ብኮሮና ድሕሪ ምልከፋ ህይወታ ከም ዝሓለፈት ወዳ ንቢቢሲ ገሊጹ። ጓል 57 ዓመት ሃና ሆርካ ከታበት ዘይወሰደት ኮይና ብኮሮና ቫይረስ ምልከፋ ዘረጋግጽ ምርመራ ድሕሪ ምግባራ ጥዕናኣ ይመሓየሽ ከም ዘሎ ኣብ ማሕበራዊ መራኸቢታት ድሕሪ መጽሓፋ ድሕሪ 2 መዓልታት ህይወታ ሲኢና ዘላ። ወዳ ጃን ራክ ንቢቢሲ ኣብ ዝሃበ ርእይቶ ንሱን ኣቦኡን በቲ ቫይረስ ምስ ተለኸፉ ንሳ በቲ ቫይረስ ተለኺፋ መንባራ ዘረድእ ሰነድ ንምርካብ ኮነ ኢላ ክትልከፍ ከም ዝገበረት ተዛሪቡ። ኣብቲ ዝዓረፈትሉ መዓልቲ ንግሆ ሆርካ ዳሓን ከም ዘላ ብምዝራብ መንቅስቓስ ንምግባር ንደገ ክትወፅእ እናደለየትን ከላ ኣብ ሕቑ ቃንዛ ስለ ዝተሰማዕን ኣብ ዓራታ ኸይዳ ደቂሳ ድሕሪ 10 ደቂቃ ከዓ መፈጸምታ ኩሉ ኮይኑ ተዓቢሳ ህይወታ ሓሊፋ ክብል እዩ ወዳ ወሲኹ ተዛሪቡ። ንሳ ዋላ እኳ ክታበት ኮሮና እንተዘይወሰደት ነቲ ብዛዕባ ክታበት ኮሮና ዝበሃል ዘረባታት ተኣምነሉ ከም ዘይነበረት እውን ገሊጹ ኣሎ። نحجز تدالو الزيناتات ازينيرو بكالك ساب نرغب سلام نعخم.